አቡነ መቃርዮስ ምሕደር አይኮና ምስ አቡነ መቃርዮስ ምሕደር አይኮና ምስ አቡነ መቃርዮስ ምሕደር አይኮና ነዚ ተጀሚሩ ዘሎ ሕብረት ምንቅቃሕ አብያተ ክርስቲያናት ኤርትራ አምላኽ ብተፈላለዩ ባሮቱ ገይሩ ይዛረበና ኣሎ ንቤተ ክርስቲያን ዝብላ ዘሎ እዋናዊ መልእኽትታት ብምቕባል ኣብዚ መደብ እዚ ከነሕልፎ ኢና እሞ መልእኽትኩም ንምሕላፍ ከምቲ ኣብዚ ሓለፈ ብመራኸቢ መስመር ዝተራኸብኩምና መልእኽትኩም ብከምኡ ክሰድ እዚ ማንቸስተር ጀምርናዮ ናይ አብያተ ክርስቲያናት ሕብረት ስለ ዘሎ ክልተ ሕብረት እዩ ዘለና ወንጌላውያን ሕብረት ኣለና እንደገና ከዓ ከም ዝበልኩኹም ናይ ካቶሊክ ናይ ኦርቶዶክስ እውን ዝጀመርናዮ ሕብረት ኣለና ስለዚ ነዚ በስም ሓፂሩ ይርዋሓል አሜን Thank you, Pastor. Okay, ተጸናቢሎ ክልተ ሕዋት ክጽልዮሞ ድሓር ናይ ማዕዲ ዲያቆን ረብረድ ጆን ናይ ኩሉ ገይሩ ከመስግነልና እግዚአብሔር አምላክ ተመስገን ኩልና አና አመትና ክንጸልይና ክብርና አምላክ ይሁን ሃሌሉያ እግዚአብሔር አቦን መስግነ ካለና ብሩክ እግዚአብሔር አቦን ባርከ ካለና አራይ አምላክ ለመስግኑ دقيمة أملاخ يمسجن كم زز ملا بس تبل معدي سلزة هذا أملاخ يمسجنه كريستنا نحبرت معدي مغانو أملاخ بس معدي زي نمسجنه أجابة بيت كريستيان دما كمتي ناقل جلتي زجبا كبري بخوم سلازة تقدر كمنا بقى الحوارات قدس باولوس كمسجونكم يدل بلو نمودات على يتصلت توهاي بنلو بقدمي نتاو مزمور سلازة فلتي حتى مزمور غيره نابتي صلت كحلفوكم نقدر مقدنا خاط سباقنا كريستنا مثلا نخيت استوى كلنا كريستيانات كان أكب كلنا نجزاء رأسنا بيت لنا نجزاء رأسنا تصباق الله تصباق أنا خا كبويتها سلزقنا كل جزء أكرستنا تصباق الله سلزي أبانا أنتينا نقوله مسرات الأبان كغريح كوين بر كارلوس مالت good try أكونه بيتي تصباق أكرستنا زلوا تصباق أفكر زلوا تصباق أكرستوس زلوا تصباق سلزي جزء خيبر عكم نحنا كلنا كامل أتو تسقى تقبلنا بكريستوس بإيسوس حتى أن كلنا كامل أتو تسقى تقبلنا كابزيت أفق زرعي بمحرتو داقم توليدنا كابزيت أفق زرعي بمحرتو داقم توليدنا بتداقم زولدنا بإيسوس كريستوس ومنفس قدوس بزلنا أمنت زي مزمور زي مصاحب خوين كزمرو بس يبلني فقط كاتب خيرو ودياقونات كل كفات عمري حرك بعد أمان تتنسيهم نبزي دياقون أنا تنزل لهم دياقونات الرأي تدقاقي فينا نزمرنا زفلتوا تبنيكم تزيفلتكم على نزمر كلنا تفلتوا عن كتحزوكم نحنا كلنا كامل عطو سقاط تقبلنا حدا كلنا كامل عطو سقاط تقبلنا كازيت في زرعي بمهرتو داقن تولينا كازيت في زرعي بمهرتو داقن تولينا من كلنا كامل عطو سقاط تقبلنا حدا كلنا كابزيت
ዝዛረብ እንተልኦ ብግርማን ብሓይልን ንኢየሱስ ዝመስልኦ من اللون عابيانلون ززارب انتلون بقرمان بحي نيسوس زمسلون من اللون عخا بقرمان بحيلن زمساسلكان زوادا دركا زيبلكا كابتن تجميركا نقوس زغونكا እግዚአብሔር አምላኽና ነመስግነካለና ወእግዚአብሔር አምላኽና እዚ ምሸት እዚ ንስኻ ክትከብር ዕድል ስለዝሃብካና በዚ ጉባኤ ዝቢልና ንዓኻ ነመስግነካለና ኩሉ እትኽእል ንኹሉ ድማ ብፍቕሪ እትጽውዕ እግዚአብሔር አምላኽና نحد ودخا قويتانان مدحينان يسوس كريستوس ناب قرانيو بمسداد فقرخا بموت ودخا زغلص كالنا نسخا خامونه مسكنه كارلونا وغزابير املاخنا نعبدات حونا نابز خبر صاوعيت سلاز صواع خايو نمسكنكا مدبنا تيما لو نا بكريستوس حدينا زو تيما يزلو كل ما من سلاسي بكريستوس حدينا لكادو تامن كما من سلاسي زخنا بمولناسي بكريستوس حدينا الكادو تامن اذا حاتت كايو حتو بتوم بسم ابن ولدن منفس قدوسن نامن زلنا يسوع كريستوس حبرت علينا دي زبن دحر كوينو اوف كورس علينا اذا حاتت كايو حتو بتوم بسم ابن ولدن منفس قدوسن نامن زلنا يسوع كريستوس حبرت علينا دي زبن دحر كوينو اوف كورس علينا نتوم مفللاي زدليون صلء زدليون ام مفللاي زمانو ملوخ حلفو زدليو ابوتو ابميتنا بيسوس كريستوس حدنت كريستنا اللونا انا غندويني نسخاتكم ጫናፈር ይሆን ከብሎ خلوكو كريستنا تጨንፈር እንደحر ኮይኑ እተን እምነታት ንብለን ዘለና እቲ ሐቀኛው ጉንድ ግን ኢየሱስ ክርስቶስ እዩ ስለዚህ በኢየሱስ ክርስቶስ حدنت كهلونا اب كريستنا ግድነት እዩ انا ابيوت ካብ ዝሕጎሰሉ ክርስቲያን በመዃነ ጥራሕ ናይ ማንም ወኪል ማሕበር በመዃነ ይሕጉሰኒ ናይ ክርስቶስ በመዃነ ግን በጣም ይሕጉሰኒ ስለዚህ ናይ ክርስቶስ በመዃነ አሕዋተይም ስድራይም በመዃንኩም በጣም ይሕጉስ ና በጣም ይሕጉስ ሓወይ ስለዝኾንካ እግዚአብሔር ባረካ አነ በዚህ ምሽት እዚ ናምላኽ የመስግኖ ንስኻውን በክርስቶስ በኢየሱስ ሓውና ምዃንካ ነቲ ጎይታና ኢየሱስ ክርስቶስ ኣብ ቀራንዮ ዝገበሮ ናይ ምድሓን ተኻፋሊ ናይዚ ጸጋዚ ምዃንካ ናምላኽ ክብሪ ይኹን ነው ብዙሓት ካልኦትን ከምኡ ዓይነት ዕድል ክረኽቡ ኣብ ዝተፈላለየ ዘለው ምክንያቱ ኢየሱስ ክርስቶስ ንሱ መድሕን ናይ ዓለሚ ተባሂሉ ከም ዝተነገረ ናብዚ ድሕነት እዚ ብዙሓት ብጸጋ ኣምላኽ ክመፁ ናይ ዘውትር ጸሎተ እዩ لمعلتي قاشا لنا أمونغنا حسرا بلقال أملاك تسمعنا يو قاشانا دياقون يوهانس بحال هاب عدي إنجليزي مرسيو حاو نفسهاي ننقص أبيو إذو العا حبر أي زنبرو اللي إدمي شوعات شمنت عمت خون يدول لي اجي اب اوروبا هاجر سكت بحالي نبرنا والحادث على كب بحالي نبرنا اجي نحناسي اتناتكم علامه كنصعبو ندللنا بخمي نقر كنكيتو بحال نمجمرتا غزي اب اوروبا هاجر سكت كنتكل ناتنا أبيات كريستيانات هلوانا ناتنا أقلقلتي أبيات كريستيانات هلونا لمجمع مساقية أبدأ ساسلنا دياقوني سلزي أبتوانتي أنا أبا أخيبا تغيرو مالتي أب سويزرلاند أنا خيدة أب سويزرلاند طرح حموش أبيات كريستيانات شعو مسريتنا أب عد إنجليز ثلاثة أبيات كريستيانات
ኣብ ካልእ ዓድታት ብሰንኪ ንሱ ዘበገሶ ሃገረ ስብከት ሙሉእ ኣብ ኤውሮጳ ክህልወና ክኢልና ማለት እዩ ስለዚ ኣብ ኤውሮጳ ካብቶም ጽቡቕ ምንቅስቓሳት ዝገብሩን ሓያል ሰባኽን ተሪር ሰባኽን ብርትዕ ዝበለን ብሁሉ ዳርጋ ስብከታቱ ኣብ ብዙሕ ግዜ ክትብልዎ ትኽእሉ ኢኹም ካብቶም ኣዝዮም ሓያላት ጽባሕ ንግሆ ኣነ ክምርዖ ይደልዮን እየ ምንኩስና ምነየሉ ኣይደፍኦን እየ ተምርዖ ገለመለ ይብሎን እየ በኣጌሩስ ናብ ምንኩስና ተተሰገረ እሞ ወድሓን ተኣኽሉ ዘለኹም ተኣኽሉ ኢኹም ስለዚ ንሕና ኣነ ከዓ ክምንኩስ እየ ዝደልዮ ቆቢዕ ገይሩ ጳጳስ ኮነልና ጽባሕ ንግሆ ደልየ እሞኒ በት ዘለዎ ሞያ ትግሃት እግዚአብሔር ፈቃዱ እንተኮይኑ ሕጂ ከዓ ተምርዖ ይብሎን እየ ማለት እዩ ከይትሕዝቦ ቤተሰብ እዚኣ ዘለኹም ከም ምሪ ጫናትና ክኾነልና መጣን ስለዚ ሕፅር ኣቢሉ ቃል ኣምላኽ ክህበና እዩ ግዜ ከይድሎ ኣይኖ ግን ትምህርቲ ክህበና ንዕኡ ክህብ እየ ዲያቆን ዮሃንስ ይበሃል የማርያም ዳዕሪት እውን በኩሉ ጊዜ ዝገብሩሉ ቦታ ሚላን ፓርክ ናይ ማርያም ዳዕሪት በዓል ኣለና እሞ ኣብቲ ንገብሮ በዓል ከዓ ምሳና ተሳተፉ ይብልለው መይ 20 ግን መይ 20 ገና እዩ ዘሎ እዚ በማሕቲ ኣብ መንጎና ዲያቆን ዮሐንስ ተባሕቱ ሙሊስ መጽሎ እግዚአብሔር እንኳን ሰላም አከልና አወሰካ ሰላም ታሐያ ዲያቆን ዮሐንስ አለዚ በማሕቲ ኣብ መንጎና ዲያቆን ዮሐንስ ተባሕቱ ሙሊስ መጽሎ እግዚአብሔር እንኳን ሰላም አከልና አወሰካ ሰላም ታሐያ ዲያቆን ዮሐንስ أساس حالفة حونا ديكون يوحنس كاب لا أوروبا زلوا هكذا سبكة فلينا كاذبل دبدبة بابنش دستفرمة دبدبة صحيح تعم خازع زين أبو ديكون حونا يوحنس بار أب عبد الإنجليز وكلنا يبنا أبونا بكاري وزخنة أب عبد الإنجليز وكلنا يبنا أبونا بكاري وزخنة حدا دبدبة صحيح زلوا تاريخ وسط التخيل بقولكي كل عصاري مبدسين تايم بعلمنا من يبيع بسيها عبس من أمريكا نايبوسو أبونا أو مكاريوس تاريخ صحيح أنا لا بتحفزي أنا بتعمل حزن هيوت وعزم باباس اللي بقوله بوسو أو مكاريوس نزيع نصهم استزاروا أو مكاريوس تايب جورس حيفو نعمل قال تقريبا يقول يوحنس هاون أصلاً أمريكا جوباء يسلز نبر زمت حزين حزمتي أفتى جوباء أنا خي يوعل زمت حزين أنا خيت مرقن أبونا مقارس بخلو ولاده زي خيت مرق مبلنا زبلو خانه مرنا نسنا وقرب يبون زبلنا التاريخ تفهمين قلنا الزخاء أسمعت بزيابير أمدرت هكفردنا كلها أبينا ترزي سلزم بقر قبل علي دياقون يوحنس راي يكونن وكلنا أبونا مقارس كنسو قبل علي حاونا ياقون يوحنس تقبره ناونا مقارس بي خير بارك ودي بعد خاصة يوم سلام آمين سلامكم يزحلنا طابنا بن مقارف التي صالحنا طعم زقونه سدناي غزي حوالي سلسلة يكوننا نفعل لنا مسروما وخالقنا حوالي سلسلة مالك تي كم الحننا حوالي سيمور حوالي كا نتوم حرام قالوا تشوف كم تينا مسألة تي توم كريستيان فوتوهم في أن رأيد مالت انتايم تقدمتي كم زياتبل بمجمريا نزخمزي لنا خنا نستي زبقى عنا فتاري زخبرن استمسكنن يخون بمقصات سلام نعاهم يخون
ቀፂለ ክብለኩም ዝደሊ ብዛዕባ ንኣብነት ንሕና ካብዛ ዓዲ መጺእና ቤተ ክርስቲያን ናይ ኦርቶዶክስ ኣይረኸብናን ግን ሰንበት ኣብዚ ናይ ዓዲ ቤተ ክርስቲያን ከይድና ንሳለም ግን ከምዚ ክብል ከለኹ ዝፈልጦ ስለ ዘይብለ ሕጂ ክብረት ይሃበለይ ሕቶይ ኣብዚ ናይ ዓዲ ከይድና ንሳለም ኣለና ኣብዚ ናይ ሽወደናውያን ቤተ ክርስቲያን ንሳለም ኣለና ሰንበት እንዳኸድና ዝፈልጦ ነገር የብለይን እሞ ክትምልሱለይ እላበወኩም ኦርቶዶክስ ቤተ ክርስቲያን ተፍቅደልና ድያ ኣብኡ ከይድና ክንሳለም نقرم قدم سكرنيا كنقرم بيت كريستيان نخير كنسع ما يكونن كنمهاريو كابسنا مغاد ابو مجد قال እግዚአብሔር ተሰማዕኹም ኩፍ አይኮነ ግን መስከድኩም መቸስ ካብንዳ እንታይ ለሞ ኣብቲ ቸርችል ጎዳና ብታሕተት መጽኸልኩም ንየማን ብላዓል ትወርዱ ነቲ ሲነማስ እንዳ ሰይጣን ይለሞ ኢትዮጵያ ስጋ ሕጂ እንዳ ሰይጣን ይባል ምናልባት ሕጂ ፍሪሰሞ ይኾን እምበር ካብ ሲነማ መኻድ ኣብኡ መጀት ቃል እግዚአብሔር ተሰማዕኹም ኩፍ ኣይኮነ ግን መስከድኩም ብሓቂ ዶ ትሰምዑኹም ወይ ትኽስ ትብልኡኹም ኣብኡ እዘን ማሕበራት ክርስቲያናት እዚኣተን ኣብቲ ክርስቶሳዊ ጉንዲ ዝተሰረታ እየን እቲ ጉንዲ ወይኒ ኣነ ጨናፍሩ ከዓ ንስኻትኩም ኢኹም ወንጌል ዮሃንስ ምዕራፍ 15 ፍቕዲ 5 ሓቢረን ንኸይሰርሓ ዝኽልክለን ዝኾነ ምኽንያት ኣሎ ክበሃል እውን ኣይከኣልን ንሕና ብዙሓት ከለና ኣብ ክርስቶስ ሓደ ሰብነት ኣካላት ኢና ሮሜ 12 ፍቕዲ 5 ሕጂ ኸ ወእግዚአብሔር ኣብ ቅድሜኻ ንጸልይ ኣለና ስለ ህዝቢ ኤርትራ ብምሉእ ካባኻ ዝኾነ ምሕረት ካባኻ ዝኾነ መጎስ ካባኻ ዝኾነ ጸጋ ጀሚርዎ ስለ ዘሎ ክብሪ ንስምካ ይኹን ወኣምላኽ ነዚ ህዝቢ እዚ ብብዙሕ መከራ ዝሓለፈ ብእቶን ፀበባ ዝሓለፈ ኩሉ ሽግርን መግደራን ኣብ ልዕሊኡ ዝተጻዕነ ህዝቢ ምዃኑ ርኢኻዮ ኣለኻ ሎሚ እግዚአብሔር ኣምላኽና ንኹሉ ዝሓለፈ ከየ ሓጢኣትናን በደልናን ንስኻ ይቕረ ኢልካ ወዲእካ ንፋስ ጥዑም እነፍስ ስለ ዘሎ ናይ ሰላም ንፋስ ይነፍስ ስለ ዘሎ ኣዝየ የመስግነካ ኣለኹ ስለዛ መዓልቲ እዚኣ ክብሪ ንዓኻ ይኹን ኣብ ቅድሜና እግዚአብሔር ዘገርም ነገር ስለ ዝህሉ ባረኽኩኻ እዚ መዓልቲ እዚ ህዝብና ኩሉ ብኣኻ ተባረኸ ይኹን በዛ ሰዓት እዚኣ ጸልይ ኣለኹ ኣምላኽ ሰማይ ካብ ኣቦና ኣቡና አንጦኒዮስ ኩሎም ናይ እምነት እሱራት ኩሎም ናይ ፖለቲካ እሱራት ካባኻ ፍትሒ ክኾነሎም እጸልይ ኣለኹ ወኣምላኽ ንልምነካ ኣሎና ይኣክል በል ከምቲ ነቲ ቀዛፊ መልኣኽ ኣብ ዓውዲ ኣራረውና يأكل سيفكا نفس جباؤه ملصوص بالكايو زوح تمنان زبل عنان زستاقو قلنان زلو كله أبتها ختمات تسعي أبتها قرتي زلو قرقر أراويت نسخة قنحو نتقلي يالونا زفرح زيب لكم بط لكم كدك أسيخم زيابهر أنا أملاخكم إيه الكاي خمو وأملاخ زفرحنا زبل كله سقوقو يا أخلنا وأملاخ موت يا أخلنا فرحات يا أخلنا سدت يا أخلنا مشكور قار يا أخلنا وقز يا أبيهر لو مقنا نستخاب عبخ حسا نبي إرترانا وأملاخ بدبست معه بمتقننا نعه نخلو قز يا أبيهر أملاخ كابخا السلام كوخنا اللو بسم قويتانا مدحننا نيسوس نتسلي كبر خلو نقدس تنكايخون آمين هو ጸጋ ጎይታና ኢየሱስ ክርስቶስ ፍቅሪ እግዚአብሔር ኣብ ሕብረት መንፈስ ቅዱስ ምስ ኩልኻትኩም ይኹን ሰይጣን ከይተጣላኣካትኩም حنقفات كي وقعكاتكم ننباياتكم بسلام ياتكم سلام كنو حماس كم علات يحلكم أملاك يغني لنا كل خاتكم أجايش
كابناي كاثوليكاويت بيتكريستيان مؤمنان አለው ከምኡውን ናይ ወንጌላዊት አብያተ ክርስቲያን ቤተክርስቲያን ናይ ኤርትራ አቦና ካህን ሕሩይ ከምኡውን ካልኦት ምእመናን ኣብ ማእከልና ተረኺቦም ነዚ በዓል ከነኽብር ስለ ዝገበሩልና ኣዝና ነመስግን ኩሉ ምእመን ናብዚ ከባቢ ናይ ኣትላንታ ተሓባቢርና ነዚ መዓልቲ ኩላትና ኤርትራውያን ብሓባር ከነብዕሎ እግዚኣብሔር ስለ ዝገበረናን ስለ ዘበዓለናን ክብሪ ምስጋና ንእግዚኣብሔር ብፅሓዮ ኣበይዳ ኣለዉ ይቅሬታ ኣበይ ቀሺ ዶክተር ወልደ ኢየሱስ ናይ ወንጌላዊት ቤተክርስቲያን ካህን ኣብ ማእከልና ኣለውበት ኣጨፍ ተሓቢኦም ፀኒሖም ኣይረኣኽዎን ፀኒሐ ለዚ ይቀኒየልና ኩላኻትኩም እግዚኣብሔር ክብሪ ሃበልና ድሕሪ ሰዓት ክልተን ፈረቓን ኢሎም ዘም ናይ ካቶሊክ ኤርትራውያን ቤተክርስቲያን ናይ ኪዳነ ምህረት ክብረ በዓል ኣለና እሞኒ 2 ሰዓት ክልተን ፈረቓን ጀሚሩ ቅዳሴ ስለ ዘለናስ ምሳና ሕበሩና ኢሎም ኣለዉ ኣብቲ ኮርፖስ ክርስቲ ድሕሪ ሰዓት ክልተን ፈረቓን ኢሎም ዘም ናይ ካቶሊክ ኤርትራውያን ቤተክርስቲያን ናይ ኪዳነ ምህረት ክብረ በዓል ኣለና እሞኒ 2 ሰዓት ክልተን ፈረቓን ጀሚሩ ቅዳሴ ስለ ዘለናስ ምሳና ሕበሩና ኢሎም ኣለዉ ኣብቲ ኮርፖስ ክርስቲ ስንቶቻችሁ ታውቃላችሁ ኤርትራ ውስጥ የነበረችው ኦርቶዶክስ ቤተክርስቲያን እና እዚህ መሃል ሀገር የነበረችው ኦርቶዶክስ ቤተክርስቲያን ደርሰውበት የነበረውን የተሐድሶ እንቅስቃሴ ማንም አያውቅም በኤርትራ አካባቢ የነበራችሁ ሰዎች ጥቂት ሲቀረን ነው የ93 ጦርነቱ 91 የተጀመረው ጦርነት ጥቂት ሲቀር ነው በኤርትራ የነበረችው ቤተክርስቲያን ከመጠን በላይ ተሐድሶውን አስፍተውት ነበር ስለዚህ ምን ይባላል ስላሴና መድኃኔዓለም ቤተክርስቲያን ውስጥ ከቅዳሴ በኋላ እንዲታወጅ ነበር ይሄ ታሪክ አይደለም በዘመኔ ያየሁት የሰማሁትን ነው የምነግራችሁ ያረጋገጥኩትን ሰነድ ያለውን ነገር ነው የምነግራችሁ ቅዳሴ ከተጨረሰ በኋላ ነገ አስመራ ሙሉ ወንጌል ኮንፈረንስ አለ እንድትሄዱ ተብሎ ይነገር ነበር ሙሉ ወንጌል ቤተክርስቲያን ማስመር ያለችው እዚህ ኦርቶዶክስ መድኃኔዓለም ነገ ኮንፈረንስ ስላለ እንድትሄዱ ብለው ከፕሮግራማቸው በኋላ ይናገሩ ነበር ስለዚህ ኤርትራ የነበረውን ተሐድሶ እዚህ መሃል ሀገር ካለው ተሐድሶ ጋር አንድ ላይ በማድረግ ብሔራዊ የሆነ ነገር ለማቋቋም ጥረት ተደርጎ ነበር ግን አልተሳካም ያ ጦርነት መጣ ለማንም ያልጠቀመ ጦርነት ቴንክ ዩ አባሽ እስኪ ዘለካ ፕሮፌሰር ቢንያም ታይል ሐሳብ يغني لي سلطنة حوي زي بركة حفشاوي كلا يجي سلام كلكم كلاتكم مالت جابير باركم سلام وتنا مدحنا يسوع كريستوس مش كلاتكم عباقشي اوريدي تم زرخوانا انت تزاريبهم من انديوم نعنا كريستيان زبلنا تابع على كريستيان تبل كريستوساوي مالتها نكريستوس دسعب مالتها لذي نكريستوس دسعب كابكونه መሰረታዊ ዝኾና እምነት ድማ እተን ሓሙሽተ ኣባቐሽ ዝተቐስወን ሓሙሽተ መሰረታዊ እምነትና ኣብቲ መሰረታዊ እምነት እንድሕርዳ ተራኺብና ንሕና ሓደ ኢና ዝተፈላለየ የብልና ፕሮቴስታንት ይኹን ካቶሊክ ይኹን ኦርቶዶክስ ይኹን በዘን ሓሙሽተ መሰረታዊ እምነታት እንድሕርዳኒ ተኣሳሲርና ዝተፈላለየ ነገር የብልናን ሓደ ኢና መፀውዒና ስምና ሓደ كنمزقب كلنا حتى كلها أنت هيمانوت كاتب بالكلا كلهم زم سوعم زلنا كريستياني لم يمدم مزقبوا بروتستانت خاوي بس لا سيامنو ويامنو ما أمنا كريستوس يامنو ويامنو ويتالو عملاق يمزلو أفخاد ولا تحزل خان قال ملم رفوا ما كريستوس عملاق لكم حنت تحتوا هو كله بتمكت يامنو ويامنو أمتها نفعله أفتي تمكت من يكناونه ما أصل كمين بقربان يامنو قربان نامن يبلو أمتنا نفعله إذا قربان بمالين بخمين يفتسم زبل عاوزين نفعله اسكي حفشاوي كلمنا بنابتي كالو عند أشمو مخدناسي ذرها هوكم نتبتات لكم دو أبتي إمنت مالتيو نحب ذرها هوكم نتبتات حلي خوينو بحبار كتسرحو تقول نجار ألو دو جي نقول لكم إذا حتى تزلوا كم أمنتنا بنتكوستال كم أمنتي أرثوذكس مالتيو كم مرحلة إمنت سكي نزي قال كم مبقسي مجمري
اسكو بقاشي بقى هون كجمر يغني لي هاجرنا كريستنا اسلمنا افتم كريستنا كاثوليك بروتستان كنيش استبعد زرخب الله دخل بالكلام حجين ابزي اخمس انا خمرح اورثودكس حارق الفزل النجر له ابز عالم ناي كريستيان محبر زبها له ناي ارترا اورثودكس افتنا كريستيان محبر اكاليا ابايا بات بروتستانتون ابو اباليا كنشاون ابو اباليا معكن يوم شدشت من قدلوا قداما نافتا محبر كتاتخون كاذا شدشت معكن تمال لك بسلاسي مؤمن بحارنه سلسنه سلاسي ኢየሱስ ክርስቶስ አምላክ ወደ አምላክ ምዃኑ ምእመን ብናይ ኢየሱስ ክርስቶስ ጥምቀት ንሕርገት ሓጢአት ምዃኑ ምእመን ብናይ ክርስቶስ መድኃኔ ዓለም ቁርባን ምእመን ብናይ ኢየሱስ ክርስቶስ ካብ መቃብር ምስንሷ ምእመን ዳግም ምምጽኡኻ ምእመን በዚህን ተሳሚዕ አፍታ ማሕበር ተኣቱ ስለዚህ በዚህ ነገር ንረኸብ ስለዚህ ዘራኸበልና ዘራኸምታይ ክርስቲያንም ክርስቲያን ስለዚህ ዘራኸበልና ዘራኸምታይ ክርስቲያንም ክርስቲያን ዝሕጂ ዘለናዮ ክርስትና ከም በሐድሽ ከዕረ ዘሎ ذكر نبين خالد بشخصيان اي عززتن نأكل ذكر إلا أنا تحت عيني أحلفنكم مسألة قبر ذكر أبا والدك نبري خير زخل بعلات أبعدنا ذلو بتقسيم وسنة تيكونا زخل بعلات أبعدنا ذلو بتقسيم وسنة تيكونا ذكرنا كلا لكم بذيكم عايز تطفو هذي سؤالك نقدفو زخل بعلات أبعدنا ذلو بتقسيم وسنة تيكونا تي معتنا برك هذا الزمن كمتي استقلتنا بدون بزعنا من خين عبن من خين عبن التوحيد استسرعنا انتهي من النوتي كيدي زخل بعلات أبعدنا ذلو بتقسيم وسنة تيكونا زخل بعلات أبعدنا ذلو بتقسيم وسنة تيكونا ذكرنا كلا لكم بذيكم عايز تطفو هذي سؤالك نقدفو زخل بعلات أبعدنا ذلو بتقسيم وسنة تيكونا نحنا تي درسانن اتخالي مصحفتن عبيت مصحفت خنقوم مطونا كنبل زبال خيدو ايه نبل اب قدس بيت كريستيان جن بولين حدشين يوم ذا أطول اللوان قالي إلنا نحنا تي درسانن اتخالي مصحفتن عبيت مصحفت خنقوم مطونا كنبل زبال خيدو ايه نبل اب قدس بيت كريستيان جن بولين حدشين يوم ذا أطول اللوان قال إلا ويتانا يسوس تأمل يسوس الكاي يقبر ولد أب ملوكوته ولد مريم بتثبيته يقبر بذيك أخلص لكم نايف الله يتأمر كالله لحد سبعي براي طفلو ساتحين ملو سماين مدر المفتار سمايات يغرسها سمايات مدر المفتار ليش تلو كوينو ساندويتش مثلا عندي ساندويتش كوينو شعور زغلف كله اب اسمرا ناي اسمرا اب ناي يونيفرسيتي جرادويتس حبرتات علنا ناي هاي سكول حبرت اب اسمرا تطرنفو دجمركو اني مساي برغز عين رميم بعد دكتور فتصوم قبرانو بصابيت مع أسرت زلو ني مسايب برقز عين رميم بعد دكتور فتصوم قبرانو بصابيت مع أسرت زلو بعد ممر تستاذي كحسو بعد ممر سلمون أرجاي بحدو قلنا زي نمرحان لنا مال
አመካነ ህይወት አስመራ መስናይ አካባቢ ኢትዮጵያ ዝመጡ አምሓሩ እኖ ሓደ በመዃን ንቤተ ክርስቲያን ከጥፉ ዝለዓሉ ዝነበሩ ሰባት ከም ዝኾኑ እነሆ ጌታቸው ምትኩ ዝተባህለ ቃል በቃሉ አስፊሩ አሎ ንሱ ድማ ከምዚ ይብል ብዙዎቻችሁን ጠይቃችኋለሁ የዛሬ ዓመት የተደረገውን ይሄ ትውልድ ያውቅም አንዳንዱ ስንቶቻችሁ ታውቃላችሁ ኤርትራ ውስጥ የነበረችው ኦርቶዶክስ ቤተክርስቲያን እና እዚህ መሃል ከተማ መሃል ሀገር የነበረችው ኦርቶዶክስ ቤተክርስቲያን ደርሰውበት የነበረውን የተሐድሶ እንቅስቃሴ ማንንም አያውቅም በኤርትራ አካባቢ የነበራችሁ ሰዎች ጥቂት ሲቀረን ነው የ93 ጦርነቱ 93 ጦርነታቸው 91 የተጀመረው ጦርነት ጥቂት ሲቀር ነው በኤርትራ የነበረችው ቤተክርስቲያን ከመጠን በላይ ተሐድሶውን አስፍተውት ነበር ስለዚህ ምን ይባላል ስላሴና መድኃኔዓለም ቤተክርስቲያን ውስጥ ከቅዳሴ በኋላ እንዲህ ይታወጅ ነበር ይሄ ታሪክ አይደለም በዘመኔ ያየሁት የሰማሁትን ነው የምነግራችሁ ያረጋገጥኩትን ሰነድ ያለውን ነገር ነው የምነግራችሁ ቅዳሴ ከተጨረሰ በኋላ ነገ አስመራ ሙሉ ወንጌል ኮንፈረንስ ስላለ እንድትሄዱ ተብሎ ይነገር ነበር ሙሉ ወንጌል ቤተክርስቲያን ማስመር ያለችው እዚህ ኦርቶዶክስ መድኃኔዓለም ነገ ኮንፈረንስ ስላለ እንድትሄዱ ብለው ከፕሮግራማቸው በኋላ ይናገሩ ነበር ስለዚህ ኤርትራ የነበረውን ተሐድሶ እዚህ መሃል ሀገር ካለው ተሐድሶ ጋር አንድ ላይ በማድረግ ብሔራዊ የሆነ ነገር ለማቋቋም ጥረት ተደርጎ ነበር ግን አልተሳካም ያ ጦርነት መጣ ለማንም ያልጠቀመ ጦርነት ስለዚህ ጌታቸው ምትኩ አምጪዎ ከም ዘሎ አስፊርዎ ከም ዘሎ እቲ ሐቂ እግዚአብሔር ይመስገን ገሊጹ አሎ ንሱ ድማ አመካነ ህይወትን እንዳስላሴን ኢሉ ከም ዝገለጾ ምስና ኢትዮጵያ ሓደ ምግባር ብሔራዊ ንምግባር ብልዑል ኃይል ዝለዓሉ ወይ ድማ ዝጉስጉስሉ ዝነበሩ ከም ዝነበረ ገሊጹ አሎ ስለዚህ መካነ ህይወት ድማ በዓል ዶክተር ተኽላብ አቡ ዝነጥፉ ዝነበሩ ሰባት እዮም ስለዚህ እዞም ሰባት እዚኣቶም ናይ ኦርቶዶክስ ተዋህዶ ትምህርቲ ኣይምህሩን እዮም ንቤተ ክርስቲያን ኣይውክሉን እዮም ናይ ቤተ ክርስቲያን ኣቦታት እውን ኣይኮኑን ኣቀዲምና ከም ዝገለጽናዮም እንሆ ከም ዝገለጾ ቀሺ ማርቆስ ባዕሉ ናይ ኣቦታትና እዚኣቶም እንሆ ኣቦታት ኢላ ክሳብ ዝተቀበለቶም ንሕና ድማ ኣቦታትና ንቅበሎም ነዚኣቶም መርሚሮም ተዓዚቦም ኣይረኸብኩሎም ኢሎም ሓደ ሓሳብ ዘለዎም እንታይ ክረኽበሎም ስለዚህ ቤተ ክርስቲያንና ካብዚኣት ነዚኣቶም ርክብ ይብላን እዚኣቶም ንቤተ ክርስቲያን ከጥፉ ዝለዓሉ ዘለው ተሐድሳውያን ዳንበርካል ነገር ኣይኮነን መቸም ተሐድሶን ዝበለ ምስና ህግደፍ ጽምባር ተሐድሶን ዝበለ ከምዚ ምባል ልሙድ ኮይኑ ግን እቲ ሓቅ ከም መስካር ኣፍና ይንሕዝን ኢና ሕጅ በተስአና 4 ዝኾነ ነገር ነይሩ ምሽ ናይ ኦርቶዶክስ ቤተክርስቲያን እንደገና ጸውያት ካብዛብ እስኪ ንገረኒ ያ አዚዩ ዝገርም እዩ በተስአና 4 ዓመተ ምህረት ብፁዕ ወቅዱስ አቡነ ማርቆስ እንደገና ብፁዕ ወቅዱስ አቡነ መካሪዮስ አቡነ መካሪዮስ ኤሪኦሜ አብ ሰሜን አሜሪካ ዘላ ናይ ኦርቶዶክስ ቤተክርስቲያን ሓላፊዮም ማለት እዩ ሊቃነ ጳጳስዮም አቡነ መካሪዮስ ጸዊዖም ኣብ ጥቃ ኒያላ ሆቴል ያ ኔራታ ገዝኦም ኣብኡ ኸይደ ዳንኤል ወደይ ኣብ ቤተክርስቲያንና ዝተገብረ ጌጋታት ኣሎ ንዓኻትኩም ንደቅና ክንሕዘኩም ኣይከኣልናን ኣብ ማእኸልና ከዓ ገለገለ ዕሽነት ኩሉ ይኽእል እዩ ናይ ኣቦታት ጌጋታት ኣሎ ንስኻትኩም ከዓ ከምኡ ክትኮኑ ኣይግባእን እሞ እንተኾነ ግን ሕጂ ንስኻትኩም ቶም ኣብ ኦርቶዶክስ ነበርኩም ዲያቆናት ኮነ ኣገልገልቲ ምሳና ከተገልግሉ እንደለና ኢሎምና ዋ ኣቦናነ ኣብዛ ኣስመራ ርግቢት ከይተረፈት ጴንጠ ምዃነ እያ ትፈልጥ ኣነ ናይ ኩሉ ምንም ፀገም የብለይ እንተኾነ ግን እቲ ናተይ ናብ ኦርቶዶክስ ሕጂ ምምፃእ ንዓኹም ፈተና ክኾነኩም እንታይ ኢሎም ንግድብልካን ዝወደይ ማሕረሻ ኣብ ትሕቲ መሬት ኣትያ ንኹሉ ድንጉልን ሓመድን ኣእማንን እንዳፈንቅለት ከም ትወፅእ ዋላ ሕጂ ብመከራን ተሓልፍካ ኣነውን ዋላ ምሳኻ ስቶም ካልኦት ኣሕዋትካ ሓደ መዓልቲ ነገራት ኩሉ ኣብቲ ንቡር ክመለስ ኢሎም እዞም ሰባት እዚኣቶም እንታይ ንበሎም ተዳ ኮይኑ እንታይ ንበሎም ተባሂሉ ተሐድሶ መናፍቃን እዚ ድማ ሓቂ እዩ ካብ ቤተ በጊስካ ከምኡ ትብሎም ኣለኻ ካብ ትምህርቶም እዞም ሰባት እዚኣቶም እንታይ ንበሎም ተዳ ኮይኑ እንታይ ንበሎም ተባሂሉ ተሐድሶ መናፍቃን እዚ ድማ ሓቂ እዩ
كابي تبجيسكا خونتو لما لخا كابتم هرتم كما حديركم كما يكنيكم أمين እግዚአብሔር አምላክና ተመስገነ ይሁን አምላክ አብዘብ صحنا ክብር ምስጋና እግዚአብሔር ይብሳሐዮ ሁሉም ማዕልቲ ሓደ ጋሻ አለና መምህር ዘመረና ቃል አምላክ ዘስማዓና ዘካፍለና ካብ ጊዜ ንስነቱ ቀደም አብ ፍኖተ ብርሃን ቅድስት ማርያም ቤተክርስቲያን ሰባኺ ነይሩ ሰባኺ ወንጌል ነይሩ እግዚአብሔር ፈቃዱ ኮይኑ ናብ ስደት አምሪሖ ማለት እዩ ኣብ ስደት ኮይኑ ብፍላይ ኣብ ቤተክርስቲያንና ናይ ተዋህዶ ቤተክርስቲያን ዓቢ ሓገዝ ኣብ ገዳማትና ድዩ ኣብ ኣብያተ ክርስቲያናትና ብጣዕሚ ብዙሕ ኣስተዋፅኦ ዝገበረ ንቤተክርስቲያንና ብዙሕ ዓቢ ዝሰርሐ ኣያይ ዘለና ማለት እዩ ዕቁባዝጊ ስዩም ይበሃል ኣብ ሚኖሶታ ነባሪ ዝኾነ እዩ ካብ ግዜ ንስነቱ ኣብ ቤተክርስቲያን ናብ ስብከተ ወንጌል ዝዓበየ እዩ ስለዚ ትምህርቲ ክህበና ንዕኡ እንታይ ግዜ ክህቦ ዝተፈተኹም ኣሕዋትና ሓትን ኣቦታትን ኣዴታትን ከመይ ትኾኑ ድሓን ሓዲርኩም እግዚአብሔር ይመስገን ነጋሽ ገብረ ሚካኤል ኣብ ዝኽእል እግዚአብሔር ክካፈል ዕድል ስለ ዝሃበኒ ከይመስግንኩ ክሓልፍ ኣይፈቱን ጽቡቕ ኣርፊድና እግዚአብሔር ይመስገን ኣብ ቤት እግዚአብሔር ቃል እግዚአብሔር ሰሚዕና ሽም እግዚአብሔር ወዲስና እግዚአብሔር አምላክና ፈጣሪና ናቦናን አመስግና እግዚአብሔር ተባረከ ይሁን ንሽተይ ካብ ቃል እግዚአብሔር ከም ብበልኩም እግዚአብሔር ኣብ ልበይ ዝሕደሮ ድማ ምሳኹም ክካፈል ብጣዕሚ ባህ ይብለኒ ብዙሕ ካብ ቃል እግዚአብሔር ብጠቅስ ይኸውን እግዚአብሔር ከም ዝመርሓኒ ተኾነ ግን መእተዊ ከነንብቦ ከም ብበልኩም ደልየ ዘለኹ ቃል ኣብ ዮሐንስ ወንጌል ምዕራፍ 5 ካብ ፍቕዲ 1 ጀሚረ ሕፅር ዝበለ ከንብብ ኩሉ ኤርትራውን ኩሉ ኣብ ዓለም ዘሎ ህዝብን ከኣኒ ኢየሱስ ክርስቶስ ክፈልጥን ናይ ዘለዓለም ህይወት ክቕበልን ነቲ ዕላማ ስሒትዎ ከይነብር ንዘለዓለም ምስ እግዚአብሔር ተጣቢቑ ክነብርን እዚ ጸሎተይ እዚ ሃረርታይ እሞ እግዚአብሔር ነዚ ሰማዕናዮ ቃል ኣብ ልብና ይሕድሮ ንጎይታና ኢየሱስ ክርስቶስ ክንርእዮም ክንቅበሎም ከዓ ይሓግዘና አሜን ኩሉ ኤርትራውን ኩሉ ኣብ ዓለም ዘሎ ህዝብን ከኣኒ ኢየሱስ ክርስቶስ ክፈልጥን ናይ ዘለዓለም ህይወት ክቕበልን ነቲ ዕላማ ስሒትዎ ከይነብር ንዘለዓለም ምስ እግዚአብሔር ተጣቢቑ ክነብርን እዚ ጸሎተይ እዚ ሃረርታይ እሞ እግዚአብሔር ነዚ ሰማዕናዮ ቃል ኣብ ልብና ይሕድሮ ንጎይታና ኢየሱስ ክርስቶስ ክንርእዮም ክንቅበሎም ከዓ ይሓግዘና አሜን معكم እግዚአብሔር ተመስገነ ይሁን አሜን ወእና ገለፍሪኩና ወድማ ተፈጥና ተኮኑትኹም ገለፍሪኩና ተፈጥና ተኮኑትኹም ስለዚህ ብዙኾነ ከም በከሽ ገልጾ ጸንሐ አቦና በዓልዮም አቅምኩም አለው ትልዎም አለኩም ተፈልጥዎም ይሁን አነ ድማ በሽተኛ ማርያም መካጽን ይባሃል ኣብ ቤተ ክርስቲያን ዘለኹ ካህን እንደገና ናይ ተጋዜጣ ፍኖተ ብርሃን ዝበሃል ድማ ኣዳላዊ ኮይኑ ሰርሕ ካብ ነዊሕ ዓመታት ብዛዕባ ቤተ ክርስቲያን ቃንዛ ዝስምዖም ሰባት ካብ ዝበሃሉ ተባሂሎም ካብ ዝግለፁ ሓደ ድማ ኣነ ክምልኽን ኣቦ ቀሺ ገብረ ሚካኤል ድማ እንኾነ በዚ ቀሺ ገብረ ሚካኤል ድማ ገና ብንሽቱ ከሎ ዘቕላይ ኮይኑ ንፋለጥ ኣብቲ መንበረ ፓትርያርክ ሰለስተና ተራኺብና ንርአና ብስራሕ ውፃ ኣቦና ካብ ኤውሮጳ ካብ ኣሜሪካ መፂኦም ኣነ እውን ህርፋን ስለ ዝነበረኒ ኣብ ቤተ ክርስቲያን ተሃድሶ ክግበር ካብ ጀርመን ጥሮታ ከይኣኸለ ዘሊለስ መላእቴ ምስ ኣቦና ኣብኡ ተራኺብና ቀሺ ገብረ ሚካኤል ከዓ ዛቑላ ንእሽተይ ኮይኑ ኣብኡ ፀኒሕና ኩላህና ብስራሕ ተራኺብና ከምኡ ንፋለጥ ኢና ሰለስቴና ማለት እየ ኣነ እውን ህርፋን ስለ ዝነበረኒ ኣብ ቤተ ክርስቲያን ተሃድሶ ክግበር ካብ ጀርመን ጥሮታ ከይኣኸለ ዘሊለስ መላእቴ ምስ ኣቦና ኣብኡ ተራኺብና
قش قبل الكالكا زغنا يشتي كله أو صنحنا كلها هنا في صراحة تراخيبنا كم نقول فلتنا سمستنا مالتين أنا من هرفانس الذي نبرني أنا ترسان تحدي شغل كبر أبجرمن تروتاكي أخلي زني لسمراعتي وصبنا أقول تراخيبنا قش قبل الكالكا زغنا يشتي كله أو صنحنا كلها هنا في صراحة تراخيبنا كم نقول فلتنا سمستنا مالتين بجكا قويتانان مدحانينان إيسوس كريستوس بزيزر إساب آيز تولد فطور سب يلا نسونو بينو دما زري آدم أيكونن زري آدم سلزي كونه زخونه نگر تنكيفو إلنا كنزارب فتسيمنا أين خيلن إنا بجكا قويتانان مدحانينان إيسوس كريستوس بزيزر إساب آيز تولد فطور سب يلا نسونو بينو دما زري آدم أيكونن زري آدم سلزي كونه زخونه نگر تنكيفو إلنا كنزارب فتسيمنا أين خيلن إنا بجكا قويتانان مدحانينان إيسوس كريستوس بزيزر إساب آيز تولد فطور سب يلا نسونو بينو دما زري آدم أيكونن زري آدم سلزي كونه زخونه نگر تنكيفو إلنا كنزارب فتسيمنا أين خيلن ግን بحق ክርስቶስ ካመን ይስጋውስ ኣብዚ ዘመንና ፍላይ ኣብዚ ሕጂ ዘሎ መንፈሳዊ ወለዶ ኣዝዩ ሕማቕን መርዛምን ዝኾነ ርዲት ኣሎ እዚ ድማ ክርስቶስ ካብ ማርያም ስጋ ኣይወሰደን እዚ ኣብ ልዕሊ ምስጢረ ስጋዊ ኣብ ልዕሊ ናይ ክርስቶስ ስጋ ምንባት ምስጢር ክበሃል ዝከኣል እቲ ዝለዓለ ክሕደት ክርስቶስ ብርግፅ ካብ ቅድስት ድንግል ማርያም ስጋውስ ነዝናህና ሓደ ስጋ እዩ አለ እቲ ቀዳማይ ክርዶኩም ዘለዎ ግን ኢየሱስ ክርስቶስ እንተ ዘይለሚኑ ምስ እግዚአብሔር አምላክ ዓርቅ ዝገብር ፍጡር የለን ኢየሱስ ክርስቶስ ببرتوع قعرن نبعثن صلاة المهلا نقريبو أكل ما أملاك تسمعنا أنت زي رغيبو ولا حدا قدوس يلا ولا حدا صلى يلا وي أنا هواري أيو تقولنا يسوع كريستوس استسأل المسكن كدلني كذي زحلة ولا حدا هواري أقول نقولنا يسوع كريستوس مسكن بدون متقدس إيمو تبدأ بقويه أمر بقويه زبالة نقري المسكن نترجع مسكن تسجل أنت العجميك أمر قد أوتي أربعة كذا كلش عاج إلى بخينا نملكم زلنا نقطعش مخنا لكم كجزر كله سي بخيو خم حسنات كم تحسن جزر كله بكاشي تعش مدن زازل له كروسس جينا خم مدن زازين برن عاج إلى بخيو مس جزر وسي بدل ما جرم حرد مسبلوا عاج إلى بخيو كم بفسكم سلاسل ذبها ليلا تجاجيكم تجابر زلكم نبوز رأيل أبسلي ناس سلاسل سجع أسرت شد الشمية أباجرنا أملوء أرثوذكس إتن أورينتال هنا إتن إستر هنا بفسكم سلاسل ذبها ليلا تجاجيكم تجابر زلكم أشياء أبي يوردانوس ولد بكباب سجات رأيه منفس قدوس بأمثال رجل نبوغن دمسو لأنبر اتي فتو ودي ولنبر سئلو اي تراي اتي سلسته سلاسي شماقلتات غيركات قبر ولد قنا اب سلاسان سلستن عدمئو بسقا ينسماي زعرقه اي سيبن منفس قدوس كا بأرآيا رغبي ترأيه بأرآيا سب أيكونن زيابير أبكاز رأيه لن سلسفي غير كاما كبار بناي قندر زمن سلواي كالي نقر يلن امناتيا فتواص الآيا قجالي وآيا فتاهم كريستوس موت بسيقان ኃጢአት የሌለባት ከሆነ አዳም ምንድነው የተባለው? መሬት አንተ እናቴና አባቴ ሞቱ መሬት አንተ ወትገብ ውስጥ መሬት ስለተባለ ሞተሽ አይደለችም። በአምላክ ጥበቡ እርግጥ ያው በጥር 21 አረፈች ያው በነሐሴ የምንለው ነገር ግን
ያመጣል ጉዳት እንጂ ሞተሽ እንዴት ሞታት አለች እንግዲህ የኃጢአት አዳም ከሌለባት አትሞትም ግን ሞታለች ከአዳም የሆነ ሁሉ መሞት አለበት ሞታለች ከአዳም የሆነ ሁሉ መሞት አለበት ለምን ሞተች ያ አዳም መሬት አንተ ወስገብ ወሰነ ቆይ ሴት የተባለች በሔዋን አካለ መጠን ስትደርስ የሔዋን የተነገረውን አለበት ታዲያ መሬት አንተ ወትገብ መሬት ወደ መሬት ትገባለህ ተባለ ሞተሽ ሴት የተባለች በሔዋን አካለ መጠን ስትደርስ የሔዋን የተነገረውን አለበት ታዲያ መሬት አንተ ወትገብ መሬት ወደ መሬት ትገባለህ ተባለ ሞተሽ ኣብቲ ናይ ተዋህዶ ዌብ ፔጅ እንድሕር ከድኩም ተዋህዶ.org ኣብኡ እውን ናይ ኩላህና እቲ ኣገልግሎት ናይ ብፍላይ ናይ ቤተክርስትያንና ላይቭ ይመሓላለፍ ዳሕራይ ከዓ ይቕመጥ እዩ ስለዚ ኤኒ ታይም ኣብኡ ከይድካ እውን ክረአ ከም ዝከኣል ክሕብር ደሊ ምስ ተሓይዘ ኩሉ ኣብ ተዋህዶ.org ብዛዕባ ጽቡቕ ዝኾነ ሃናፂ ዝኾነ መልእኽታት ይመሓላለፍ እዩ ሓደ ሓደ እዋን ከዓ ሚዛኑ ዘይሓለወ መልእኽታት ኣብኡ ክሓልፍ ትሪኦ ቅቡል ዘይኮነ ዓይነታት ፀሓፋ ዘለዎ ፅሑፋት እውን ድወፀሉ እዋናት ኣለዎ ዝተፈላለየ እዋን ከዓ ነቶም ዝምልከቶም ብምስጢር እዚ ጌጋ እዩ እዚ ልክዕ ዓይነት ስኒ ዘለዎ እንዳበልኩ ይዛረብ ሓደ ሓደ እዋን ኣይሰምዑንን ግን ዝዛረበሉ እዋናት ምህላው ምክንያት እቲ ንብለኩም ከዓ ንሕና እውን ክንቆመሉ ዘለና ሓቂ ስለ ዘሎ ከምኡ ይወፅዩ ትማል እውን ከምኡ ዓይነት ዝመስል ፅሑፍ ርአ ሚዛን ቤተክርስትያን ዘይሕሉ ምዃኑ ብዙሓት ኣብ ቤተክርስትያናት ዝሓዘ ዳያስስ ዝኾነ ሰብ ዝመሰሎ ፅሒፉ ድድርብየሉ ዓይነት ክኸውን ቅቡል ኣይኮነን ስለዚ ስክፍታ ዘለኒ ከዓ ክነግር ይደሊ ማለት እዩ ምክንያቱ እንታይ እዩ ግለሰብ ናይ ገዛ ርእሱ ክፅሕፍ መሰል ኣለዎ ንሙሉእ ኣብ ቤተክርስትያናት ዝውክል ስብከት ግን እንታይ ይወፅእ እንታይ ይኣቱ ነቲ ቤተክርስትያን ከሪፕሬዘንት ይገብር ድዩ ዝብል ፅሑፍ ግን ሓላፍነት ክወስድ ይግብኦ እዩ ስለዚ ብከምዚ መሰረት ይሪኦ ነቲ ፅሑፍ ማለት እዩ ምክንያቱ ሚዛን ቤተክርስትያን እውን ዘይሕሉ ፅሑፋት ትርኢ ሓደ እዋን ስለዚ እግረ መንገደይቲ ሪከርድ ዝኸውን ኩሉ ኣብኡ ኣሎ ብዙሕ ሰናይ ነገር ድማ ኣሎ ሓሊፉ ከዓ ከምዚ ዓይነት ነገራት ከዓ ከም ዝወፅእ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር እዚ ሰሚዕኹም ነዚ ርኢኹም ከም ዝድንፅወኩምን ብዙሕ ከም ተሓዝኑን እቲ ኣብ ተግባር ዘሎን ኣብ ሜድያ ዝዛረብዎን ከመይ ዝተፈላለየ ብምዃኑ ድማ ከም ትግረሙን ርግፀኛ እየ እዞም ሰባት እዚኣሶም ኣብ ህልው ኩነታት ተኸዊሎም ክኸዱ ክነብሩ እዮም ዝደልዩ እቲ ናቶም ተግባር ምስቲ ቃላቶም ብምንፃር ክረአ ግን ናይ ሰማይን ምድርን ፍልሊ እዩ ንሳቶም ዝደልዩ ኣብ ፀገም ናይ ቤተ ክርስቲያን ኣብ ዘሎ ኣጋጣሚታት ተኸዊሎም ብዛዕባኡ ተገዳስነት ከም ዘለዎምን ኣብኡ ከም ዝቁርቆሩን ብምሕሳብ እዮም ክረኣዩ ዝፍትኑ ወይ እውን ክማፃደቁ ንሪኦም ኣባይታ ግን ንሱ ይኮነን ወገናተይ ረኣዩ እመኑ ነቲ ዝስማዕ ድማ ነስተውዕሎ እንተዘየለ ግን ሃዋርያት ኣበው ከም ዝበልዎ ክኸውን እዩ እሱ ከዓ ንሕና ንነግር እምበር ንምንታይ ዘይረኣኻ ንምንታይ ዘይሰማዓኻ ኢልና ብበትሪ ኣይንዘብጥን ካልእ መን እዩ እንታይ ፖለቲካዊ መርገፂ ኣለዎ ብዘየገድስ ነፍሲ ወከፍ ኣማኒ ክፈልጦ ዘለዎ ኣብዚ ጉዳይ እምነት እዚ ተቃዋሚ ደጋፊ መንግስቲ ብዝብል ወይ ድማ ዝብል ኣመለኻኽታ ምውሳድ ግቡእ ኣይኮነን ጥራይ ዘይኮነስ ኣብ ህይወትና እውን ፈፂሙ ኩነንየን መቕዘፍትን ክኸትል ዝኽእል
ድፍረት ዝመልኦ ስሕተት እዩ ንሳቶም ግና ከም ዝተባህለ ኣብ በዓቲ እዚ ኣመለኻኽታ እዚ ተሓቢኦም እዮም ክነብሩ ዝደልዩ ከም ድሌቶም ከዓ ብዙሕ ተጠቒሞምሉን ይጥቀምሉ ኣለውን ሓባል ክብላ ከይትቅድመኒ በለት ዕውርቲ ይብሉ ወለዲ እዚኣቶም ካብዚ ሓሊፎም ተደጋጋሚ እንሰምዖ ነቶም ንዕላማናን ስውር ኣጀንዳናን ክዕንቅፉና ይኽእሉ እዮም ኢሎም ዝሓሰብዎም በዓል ማማ እዚ ልኡኽ ካድር እዩ እናበሉ ጸለሎ ዝለኽዩን ዘይምስሉ ዝህቡን እውን እዚ ፖለቲካዊ ኣመለኻኽታ ብዝበለጸ ኣብ ልቢ ንጹሃን ምእመናን ንምሕዳር ካብ ዘለዎም ህርፋንን ሓደ ካብቲ ቀንዲ መሕቢኦም ከዓ ንሱ ስለ ዝኾነን እዩ እቲ ኣብ ባይታ ዘሎን ሓቀኛ ዝኾነ መንነቶምን ግን ካልእን ኣብዚ እንሰደልኩም ዘሎና ቪድዮ ቅድሚኡ እውን ዝሰደድናዮ ከተረጋግጽዎ ዝከኣል እዩ ካልእ ብዙሕ እውን ኣሎ ርግጸኛ ኮይነ ዝዛረቦ ናይ ዝኹሉ ቀንዲ ቀላስን ኣዋፋርን ቀሺ ገብረ ሚካኤል እዩ ሓያሎ የማናይ ኢዱ ዝኾኑ እውን ኣለዉ ተኣምኖ ሊእኽካ ተሪፍኒ ኣይትበል ከም ዝበሃል ንሱ ዝለኣኾም ስለ ዘለውዎ ባዕሉ ኣብ ፍሉይ ኣጋጣሚታት እምበር ከይፍለጥ እዩ ዝፅዕር ስለ ዝኾነ እዩ ከዓ ብተግባር ዝሰርሖ ካልእ ኣብ ሜድያ ወፂኡ ዝዛረቦ ካልእ ወይ እውን ካልእ መሲሉ እንሪኦ በቃላት ከዓ ክሓባብል ይፍትን ኣብዚ እውን ትርእይዎን ትሰምዕዎን ኣለኹም ካልእ ብዙሕ እውን ኣሎ ኣብ መወዳእታ ዝብሎ ትማሊ ኣብ ሃገርና ኤርትራ ዝነበረ ነዚ ሕጂ ዝወዲቕናዮ ዘለና ፈተና ወይ ድማ ከቢድ ዝኾነ ኣጋጣሚ ቀንዲ ምኽንያት ዝኾነ በዚ ኢትዮጵያውን በእኒ ፓስተር ዳንኤልን ፓስተር ኣማኒኤልን ካልእን ካልኦትን ከም ዘመልኩትና ዝሓለፈውን ታሪክ ብምዃኑ ታሪክ ከም ዘረዳእና ተሃድሳዊ ምንቅስቃስ ናይ መናፍቃን ኣብ ውሽጢ ቅድስቲ ቤተ ክርስቲያን ዓለቕሊቑ በቶም ናይ ምስጢር መሳርሕቶምን ተሓባበርቶምን ከዓ ከመይ ይሰርሑ ከም ዝነበሩ ኣብ ውሽጢ ቤተ ክርስቲያን ኮይኖም ናብ መናፍቃን ኣብ መናፍቃን ኮይኖም ናብ ውሽጢ ቅድስቲ ቤተ ክርስቲያን ከምዚ ኢድን ጓንትን ኮይኖም ዝሰርሑ ከም ዝነበሩ በቶም ተሓባበርቶም ኣቢሎም እውን ኣብ ውሽጢ ቤተ ክርስቲያን ወይ ድማ ኣብ ቀጽሪ ቤተ ክርስቲያን ድሕሪ ቅዳሴ ጽባሕ ኣብ ምልእ ወንጌል ጉባኤ ስለ ዘሎ ኪዱ ይበሃል ነይሩ ብጣዕሚ እዩ ዝሕዝን ሎሚ እውን ካብኡ ብዘይፍለ ከምዚ እትሰምዕዎን እትርእይዎን ዝጸናሕኹም ኣብቲ ማእከል ናይ ኣምልኾ ዝኾነ ኩሉ ዓይነት ትምህርትን ስርዓትን ከዓ ዝከናወሉን ዝፍጸመሉን እንዳተዓዳደሙ ሓቢሮም የምልኹን ኪዱ ሕቦርና ኢሎምና ኣለዉ እናበሉ ወይ ድማ እናተባሃሉ ከመይ ብሕብረት ይሰርሑ ከም ዘለዉ ነታ ቤተ ክርስቲያን ከመይ ይጎድእዋ ከም ዝርከቡ ናይ ዓይኒ ኢድከ ፈንጂ ዝኾነ ምስክር እዩ ልዕሊ እዚ ካልእ ምስክር ዝደሊ እንተደኣልዩ መንፈሳዊ ወይ ሃይማኖታዊ መንነቱ ጥራይ ዘይኮነት እስቲ ሰብኣዊ መንነቱ እውን ዝዘንግዐ ሰብ እዩ እሞ እግዚአብሔር ኣምላኽ ንዓታቶም ልቦና ይሃቦም ናብ ትኽክል መንገዲ ክምለሱ እቲ ዝፍተንዎ ካልእ ሰባት ካልእ ንምግባር ዝፅዕርዎ ፃዕርታት ድማ ሰባት ኣእምረኛታትና እሞ ንዕኦም ንፍለጦም ብዛዕባቶም ዝብልዎም እውን ኣፍልጦ ይሃለወና እዚ እንተደኣ ኮይኑ ንምሕማይ ኣይንኽእልን ወይ ድማ ከይነሓሚ ክገብረና እዩ ኣብ ሓቂ ስለ ንኸይድ ብዝተረፈ ደጋጊምኩም እቲ ቪድዮ ስምዕዎ ይብል እግዚአብሔር ኣምላኽ ምስተውዓሉ ይሃብ ኣብ እምነትና ንምጽናዕ የብቃዓና ኣሜን